ሎሚ ወይ ጥቕሲ ከጽዕቐልኩም እየ፣ ወይ እታ ሓሳብ ከጽዕቓ እየ። እግዚኣብሔር ተመስገነ ይኹን። እግዚኣብሔር ይመስገን። የሱስ ጎይታ እዩ። ስለዚ ሎም መዓልቲ ሓደ ሓሳብ ከካፍለኩም እየ። እቲ ዘካፍለኩም ካብ ምንታይ ተበጊሰ ተልኩም፣ ኩላትና፣ ኩሉ ወዲ ሰብ፣ ብፍላይ ከዓ ንሕና ከም ክርስትያን፣ ከም ኣመንቲ፣ ነዚ ዓመት እዚ እግዚኣብሔር ንዓና ብጸጋ ናብዚ ዓመት እዚ ምስ ኣእተወና፣ ብተስፋን ብእምነት ኢና ኣቲና ዘለና። ሓቀይ? ነዚ ዓመት እዚኣ 2024 ብተስፋ ኢና ኣቲናያ። ብምንታይ ኢና ኣቲናያ? ብእምነት ኢና ኣቲናያ። ሽዑ ንእግዚኣብሔር እንዳኣምለኽና ንእውጆ ዝነበርና ንእግዚኣብሔር ከመይ ነይሩ? ምክንያቱ ነዚ ዓመት እዚኣ ተስፋ ሒዝካ እዩ ዝእቶ። ነዚ ዓመት እዚኣ እምነት ሒዝካ እዩ ዝእቶ። ክብሪ ንኣምላኽ ይኹን። ስለዚ እዛ ዓመት እዚኣ እምበኣር ነፍሲ ወከፍ ሰብ እንተ ምድራዊ እንተ መንፈሳዊ በረኸት ክጸባበቕ ኣብዛ ዓመት እዚኣ ይደሊ እዩ። ነፍሲ ወከፍ ሰብ ይብለኩም፣ ብቤተክርስትያን ደረጃ ይኹን፣ ብውልቂ ይኹን፣ ብማሕበር ይኹን፣ ብቤተሰብ ይኹን፣ ብሃገር ደረጃ ይኹን፣ ኩሉ እንታይ ይደሊ እዩ? ሳምቲንግ በረኸት ኣብዛ ዓመት እዚኣ ይደሊ እዩ። ኣብዛ ዓመት እዚኣ ሲ በረኸት ዘይደሊ የለን። ምድራዊ ክኸውን ይኽእል፣ መንፈሳዊ ክኸውን ይኽእል፣ ክልቲኡ ከዓ ስለዘለና ክልቲኡ ክኸውን ይኽእል እዩ። ንገሊኡ ክተቐድም ክትኽእል፣ ንገሊኡ ክተዛይድ ትኽእል ብዘይገድስ። ኦል ኢን ኦል ግን እዛ ዓመት እዚኣ ከም ክርስትያን፣ ከም ናይ ኣምላኽ ሰባት ካብ እግዚኣብሔር በረኸት ንጸባበ ኢና። ስለዚ እቲ ብዛዕባ እቲ በረኸት እየ ከካፍለኩም ሎማዓንቲ። መጽሓፍ ቅዱስ እንታይ ይብለና? እሞ እቲ በረኸት እንድሕር ካብ ኣምላኽ ንደሊ እንድሕር ኮይንና፣ ቃል እግዚኣብሔር ከ እንታይ እዩ ዝብለና ንዓና? መጨረሻ ኸ ንምንታይ እዩ እቲ በረኸት ንዝብል፣ እዚኣ እንድሕር ኣብ ህይወትና ሒዝናያ ከይንና ኣለኹም ኣለኹም፣ ነዚ ዓመት ጥራይ ዘይኮነ፣ ሓፈሻዊ ከም ክርስትያን በረኸት ካባና ኣይለቐቕን እዩ። ትጠቕሱ ንርኢ ኢና። በረኸት ይሓድገናን እዩ። ጥራይ ንሕና እንታይ ክንገብር ዝግብኣና? እቲ እግዚኣብሔር ኣዚዙና ዘሎ ጥቕሲ እናረኣና፣ መጽሓፍ ቅዱስ ዝበለና እናረኣና ክንመሃር ኢና ሓቢርና። ሕራይ? የሱስ ጎይታ እዩ። ስለዚ እምበኣር ኣምላኽና ናይ በረኸት ኣምላኽ እዩ። ካብ ዘፍጥረት መጀመርያ ተሪኹሞ ንሰብ ጥራይ ዘይኮነ፣ ኢቭን ንበዓል ዓሳታት ብዝሑ፣ ተባዝሑ ኢሉ ባርኾም እዩ ዝብል። ንወዲ ሰብ ምስ ፈጠሮም ብዙሕ ተባዝሑ ኢሉ ባርኾም። እግዚኣብሔር ካብ መጀመርያ ናይ በረኸት ኣምላኽ እዩ። ኣምላኽ ማልቲፕላይ ይፈቱ። ምብዛሕ ይደሊ ኣምላኽ። ክትበዝሕ ይደልየካ። ክበዝሓልካ ይደሊ እግዚኣብሔር። ግን ኩሉ ግዜ ዕላማ ኣለዎ። ስለዚ እግዚኣብሔር ይመስገን እምበኣር ነፍሲ ወከፍ ሰብ እምበኣር ነዛ ዓመት እዚኣ ብበረኸት እንድሕር ዝጸባበያ ሃልዩ፣ ኣብዚ ዓመት እቲ ንጽበዮ መታን ክንረኽቦ፣ ተረባሕቲ መታን ክንከውን ንሕና ቃል እግዚኣብሔር ዝብለና ክንርኢ ኢና። እግዚኣብሔር ይመስገን ይኹን። ክልተ ነገር ግን ኣቐዲመ ክዛረብ እየ። መጀመርያ ሓደ ናይ በረኸት ነገር፣ በረኸት ካብ እግዚኣብሔር ናብ ሰብ መጽእ በረኸት። ስለዚ እግዚኣብሔር ንደቂ ሰባት ባሪኽዎም ከዓ ይበሃል፣ ወይ ባሪኹና ይበሃል። ሓቂ እንዴ? እግዚኣብሔር ንደቂ ሰባት ዝባርኾም በረኸት ስለ ምሕረቱን ስለ ሳህሉን ስለ ስሙን እዩ ዝባርኽ። እግዚኣብሔር ንደቂ ሰብ ልዕሊ ማንም ስለ ስሙ እዩ፣ ስለ ምሕረቱ፣ ስለ ሳህሉ ንኩሉ ሰብ ይፍለጦ ኣይፍለጦ፣ ኢቭን ንዛ ምድሪ ዓማፂት ኮላ እግዚኣብሔር እንታይ ይገብር ኣሎ? ይባርኽ። ኣብቲ ዘመን ድንቁርና ግዜ እኳ ኢልዎ ምሽ? ዓለም ስዲ ኸይዳትሉ ዝነበረ ግን ንርእሱ ምስክር ኣይሓደገን። ዘራእቲ እናሃበ፣ ማያት እናሃበ፣ ምግቢ እናሃበ ንኹሉ፣ ንሕሱማትን ንሕያወትን ፀሓይ የብርቕ ኢሉ የሱስ ባዕሉ እኮ። ናይ እግዚኣብሔር በረኸት ሲ ከምኡ ይብለኩም። ሕጂ እግዚኣብሔር እንታይ ይገብር? ይባርኽ። እግዚኣብሔር ይባርኸካ እዩ። ምሉእ ውህበት፣ ጽቡቕ ውህበት ካብ መን ኢልዎ? ካብ ላዕሊ እያ ትብል ምሽ? ኣብ ላዕሊ መን እዩ ዘሎ? ኣቦ። That's why ክጽሊ ከለዉ ኣብ ሰማይ ትነብር ኣቦና ኢልኩም ጸልዩ ዝበለ። እቲ ምንጪ ኩሉ ኣብ ሰማይ ዘሎ ኣቦ እዩ። ምሉእ ውህበት፣ ጽቡቕ ውህበት ካብ ላዕሊ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት ዝወርድ። እዚ ክብል ማለት ምንጪ ኩሉ ውህበት ካብ ምድሪ ኣይጅምርን እዩ። ኣብ ምድሪ ደኣ ዝርከብ እምበር ካብ ምድሪ ጅምርን እዩ። ምንጪ ኩሉ በረኸት ንሱ ባዕሉ እዩ። ዋህቢ መን እዩ? ኣቦ ባዕሉ እዩ፣ ኣምላኽ ባዕሉ እዩ። ዓለም ነቲ ውህበት እያ ትደሊ እምበር ነቲ ወሃቢ ኣይተቋፀሮን እያ፣ ኣይትጥምቶን እያ። ንሕና ክርስትያን ግን በንጻሩ በየን ክንጅምር ኣለና? ነቲ ወሃቢ ንቐድም፣ ድሓር ነቲ ውህበት። ዓለም ግን ንመን እያ ትደሊ ንቕድም? ነቲ ውህበት። ክርስትያን ግን በቲ ሓደ ክጅምር ዘለዎ ንወሃቢ፣ ንወሃቢ ይሕዝ፣ ነቲ ውህበት ከዓ ይፅበ። ሊኹም ኣለኹም ከምዚ ናይ ፈሪሳውያን ነቲ ወሃቢ ውህበት ማና ዝኾነ ንዕኡ ኢግኖር ገይሮሞ። ማና ሃበና ካብ ብሎ እቲ ውህበት የቐድሙ። ነቲ ወሃቢ ግን እንታይ ገብርዎ ኣለዉ? ሪጀክት። ሪኹም? ኣማኒ ግን በየን ይጅምር ብለኩም ኣለኹ? ብወሃቢ። ባይ ዘ ወይ ሓደ ሓደ ግዜ ዝዓበና ዘሎ ማርያም ወሃቢት። ኖ፣ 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 ኣይትህብን እያ። ትወሃብ እምበር ንባዕላ ተቐቢላ እያ ንባዕላ። ንየሱስ ተቐቢላ፣ ንበዓል ዮሴፍ ተቐቢላ፣ ንበዓል ይሁዳ ተቐቢላ። ሪኹም ኣለኹም? ነዞም ኩሎም ኣሕዋት ጎይታና የሱስ ክርስቶስ ኢቨን ንባዕላ ተቐቢላ እያ። ጸጋ ንባዕላ እያ ተቐቢላ። ምድሓን ንባዕላ እያ ተቐቢላ። ማርያም ወሃቢት ኣይኮነትን። ወሃቢ እቲ መጀመርያ ዝበልኩኹም ምሉእ ውህበት፣ ጽቡቕ ውህበት ካብ ላዕሊ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ። ማንም ወሃቢ የለን። ወሃቢ ሓደ ፈጣሪ ጥራይ። 10 ደቁ ምስ ጠፍእዎ ኢዮብ እንታይ ዝበለ? እግዚኣብሔር ሃበ፣ እግዚኣብሔር ወሰደ። ዝሃበንስ መን እዩ? እቶም 10 እዩ ዘሎ። ሶ ካብ ቆልዓ ምስ ወለድካ ማርያም ወሃቢት? ኖ፣ እዚ ኤገስ ጋር ብጣዕሚ ሓደገኛ እዩ። ወሃቢ ንሱ እዩ። እሞ ንሱ ወሃቢ እዚ ኣብዚ ዓመት እዚ ንጽበዮ እንድሕር ሃሊና እግዚኣብሔር ናይ በረኸት ኣምላኽ ኢና ንብል ዘለና። ስለዚ በረኸት ካብ ኣምላኽ ክመጽእ ከሎ እግዚኣብሔር ንደቂ ሰባት ባሪኽዎ ንብል ኣለና። ንሕና ከ ንኣምላኽ ንባርኾ ዶ እዩ ዘሎ ሕቶ? ንሕና ከ ዘሰም ንእግዚኣብሔር ንባርኾ ኢና ደቂ ሰባት። መጽሓፍ ቅዱስ ብምሉእ ብሉይ ኪዳን ንእግዚኣብሔር ባርኽዎ፣ ንእግዚኣብሔር ባርኽዎ ይብል እዩ ዘሎ። እንታይ ማለት ንእግዚኣብሔር ባርኽዎ ደኣ? ንእግዚኣብሔር ባርኽዎ ማለት ንእግዚኣብሔር ኣመስግንዎ፣ ውሬታ ምለሱ ማለት እዩ። ዝተገበረልኩም ነገር እንዳዘከርኩም፣ ንእግዚኣብሔር ክብሪ ሃቡ ማለት እዩ። ስለዚ እቲ ቃል እንታይ ጥቀመሉ? ዘሰም ከምቲኣ ንሕና ንዓና ንህይወትና ዘድልየና ክኸውን ከሎ እቲ በረኸት ካብ ኣምላኽ ማለት እዩ። ንሕና ንኣምላኽ ግን ንባርኾ በረኸት ግን ምስጋና እዩ። ውሬታ ምምላስ እዩ። ውሬታ ንመልስ ሰባት ክንከውን ይግባኣና። ንእግዚኣብሔር ባርኽዎ። ዳዊት ኣብ ዘመን ህይወቱ ካብ ጉስነት ክሳዕ ንግስነት ነፍሲ ወከፍ ምንቅስቃሳቱ ንእግዚኣብሔር እንዳመስገነ ከይዱ። ካብ ጉስነት፣ ኢቭን ኣብቲ ጉስነት ከመይ ጌርካ ከምኡ ትብል ኣተልኩም ሪኢኹም ኣለኹም። ምስ ጎልያድ ክገጥም ከሎ ናይ ጉስነት ቃል ኣምፂኡ እዩ ተዛሪቡ። እቲ ካብ ድቢ ካብ ዘድሓንካ ኣንበሳ ካብ ድቢ ዘድሓነኒ ኢሉስ ኢቭን ካብኡሲ እግዚኣብሔር እዩ ኣናጊፉኒ፣ ብሓይሊ ኣይኮንኩን ምስ ድቢ ምስ ኣንበሳ ዝገጥም ዝነበርኩ። ኢቭን ኣብኡስ እግዚኣብሔር እዩ ዘሎ። ናይ እግዚኣብሔር ሓለዋ፣ ናይ እግዚኣብሔር ምሕረት፣ ናይ እግዚኣብሔር ምርሒት፣ ናይ እግዚኣብሔር ሳህሊ፣ ናይ እግዚኣብሔር ከለላ ኩሉ እንዳዘከረ እዩ ድማ ይማርኾ። That's why መጽሓፍ ቅዱስ ኣብ መዝሙር ዳዊት 103 እንድሕር ርኢኹም ካብ ጥቕሲ 1 ክሳብ 5 ነፍሰይ ንእግዚኣብሔር ባርኽ እዩ። ስለዚ ንእግዚኣብሔር ተባርኾ ወዲ ሰብ እንታይ እዩ? ዝተገበረልካ ነገር እናዘከርካ እዩ። ንሕና ዘየመስገናዮ መን ከመስግኖ? ነፍሰይ ንእግዚኣብሔር፣ ባርኺ፣ ዝተገበረልኪ ሰናይ ነገር ከዓ ኣይትረስዒ ኢሉ። 2023 ሓሊፍናያ ደኣ እምበር 2023 ዝተገበረልካ ኣይትረስዕ። ኢቭን ቅድሚ 10 ዓመት ናብ ጎይታ ምምጻእ ኣይትረስዕ። መሓዙትና ኣዕሩኽትና ኣዋልድ ኣወዳት ኣበይ ህይወት ኣብ ከመይ ህይወት ኣለዉ ሕጂ ነፍሲ ወከፍ ንፈልጥ ኢና። ካብቲ ዓዘቕቲ፣ ካብቲ ሞት፣ ካብ ጸልማት፣ ካብቲ መርገም፣ ካብ ኩሉ ዘውፀና እግዚኣብሔር፣ ክንዝክር ይግብኣና እዩ። ከነመስግን እንተደሊና ብዙሕ ንምስጋና ዝኸውን ውሬታ ኣብ እግዚኣብሔር ኣብ ህይወትና ገይሩ እዩ። እዚአን ንቅድም ክዛረብ ስለ ዘለኹ እዩ። እንድሕር ብዛዕባ በረኸት እምበኣር ከምዚ እንድሕር ኢልና፣ ናብ በረኸት ከመይ ኢልና ኢና ንኣቱ? በረኸት እንድሕር ኣብዚ ዓመት እዚ ንፅበ ሃሊና፣ ናብ በረኸት ከመይ ኢልካ ኢኻ ትኣቱ? ሚንስ ኣለዎ፣ መንገዲ ኣለዎ። እዘን ኣነ ዝብለኩም ሸውዓተ ነጥቢ እዚኣተን ትንክፍ፣ ትንክፍ፣ ትንክፍ ከብል ሕራይ ምስ ግዜ ከዓ ክብለና ምንስ። ኣብ ህይወትና ንሎሚ ዓመት፣ ነዚ ዓመት እዚ ጥራይ ከይመስለኩም፣ ከም ክርስትያን ኣብዚ ምድሪ ክሳዕ ዘለና ንህይወትና ዝኸውን እዩ። ን2024 ንኸውን፣ ን2050 ንኸውን፣ እግዚኣብሔር ኣብ ምድሪ ክሳዕ ዘለኻ ምሳና እቲ በረኸት ኮኔክት መታን ክኸውን መጽሓፍ ቅዱስ እንታይ እዩ ዝእዝዘና? ከመይ እዩ በረኸት ናብ ህይወትና ዝመጽእ? እታ ቀንዲ ትምህርተይ፣ መልእኽተይ እዚኣ እያ። ቀዳማይ፣ ናብ ህይወትና፣ ከም ክርስትያን ናብ ህይወትና በረኸት ዝመጽእ ቀዳማይ መንገዲ ጸሎት እዩ። ኦራይት? ኣስተውዕሉ። እዛ ዓመት እዚኣ፣ እዛ መዓልቲ እዚኣ፣ በኹሪ ናይዚ ዓመት እዚ ሰሙን እያ። ሓቀይ ዶ? እዛ መዓልቲ እዚኣ ኸዓ ዕለት 7 እያ። ድዩ ኣይኮነን? 7 ናይ ምንታይ ቁጽሪ እዩ? ናይ በረኸት ቁጽሪ እዩ። ናይ በረኸት ቁጽሪ እዩ። ናይ ፉልነስ፣ ናይ ምልኣት፣ ናይ ፐርፌክሽን፣ ናይ ኮምፕሊሽን ቁጽሪ እዩ። ምልኣት ይኹነልና። የሱስ ጎይታ እዩ። ስለዚ ተቐዳሚት እምበኣር ኣማኒ ናብ ህይወቱ በረኸት ዝመጸሉ መንገዲ ቀዳማይ ጸሎት እዩ። ከመይ ኢሉ ጸሎት ይኸውን? መጽሓፍ ቅዱስ ክዛረብ ከሎ፣ "ድሌትኩም ዘበለ ብጸሎትን ልማናን ምስናይ ምስጋና ናብ ኣምላኽ ደኣ ይፈልጥ እምበር ብገለ እኳ ኣይትጨነቑ።" እንታይ ማለት እዩ? ኣብ ህይወትካ ዘድልየካ ዘበለ ኩሉ እሱ ማለት በረኸት እዩ። ኣብ ህይወትካ ትደልዮ ዘበለ ኩሉ ሲ፣ ንኣምላኽ ኣፍልጦ። ብምንታይ? ብጸሎት። እቲ በረኸት ናብ ህይወትካ እግዚኣብሔር ግልህ ኣቢሉ ከምጾ ተልካ ጸሊ እዩ ዝብል ዘሎ ካልእ ኣዘራርባ። ጸሎት ዘይብሉ በረኸት ኣይትጸበ። ኢቨን ጎይታና የሱስ ክርስቶስ ባዕሉ ማቴዎስ ምዕራፍ 7 ቁጥሪ 7 8 ከይድኩም ተሪኹሞ፣ "ለምኑ ክወሃበኩም፣ ድለዩ፣ ራይት፣ ክትረኽቡ፣ ኳሕኩሑ ክኽፈተኩም፣ ዝደለየ ይረክብ፣ ዝለመነ ይቕበል፣ ዝኳሕኳሐ ኸዓ ይኽፈተሉ።" ንምንታይ ኢኹም ዝበለኩም? ነቲ ትደልይዎ ዘለኹም፣ ነቲ በረኸት ትደልይዎ ዘለኹም ኣብ ህይወትኩም፣ እንተ ብውልቂ፣ እንተ ንሰበይትኩም፣ እንተ ንሰብኣይኩም፣ እንተ ንደቅኹም፣ እንተ ንኣገልግሎትኩም፣ ብዘየገድስ ትጽበይዎ ዘለኹም በረኸት ኣብዚ ዓመት እዚ፣ ለምን፣ ድለ፣ ኳሕኩሕ። እዚኣ እታ ቀዳመይቲ በረኸት ተምጽእ መጽሓፍ እያ። ከም ፍቓዱ ጌርና እንተለመና ይሰምዓና እትብል። ከም ፍቓዱ ጌርና እንተጸለና፣ ይሰምዓና ዝብል ቀዳማይ ዮሃንስ ምዕራፍ 5 ከምኡ ዝብል። ነቲ ዝለመናዮ ድሮ ከም ዝረኸብናዮ ኸዓ እዩ፣ ምሽ? እሺ? ተሰሚዕካ ኢኻ ድሮ ኣብ ኣምላኽ በቃ መዓልቲ ጥራይ ኢኻ ትጽበ። ስለዚ ቀዳማይ በረኸት ናብ ህይወትካ ዝመጽእ ብምንታይ እዩ? ሓደ ኤግዛምፕል ሰብ ክህበኩም። ኣብ ቀዳማይ ዜና ምዕራፍ 4 ቁጽሪ 10 ፍሉጥ ቃል ብዛዕባ ያዕቤጽ። ያዕቤጽ ዳይሬክትሊ ንእግዚኣብሔር ሓቲትዎ። እንታይ ትብል እታ ቃል? እግዚኣብሔር እንተ ትባርኸኒ፣ ዶባተይ እንተ ተስፍሓለይ፣ ናተይ ተሪቶሪ፣ ናተይ ዶብ እንተ ተስፍሖ፣ ካብ ክፉእ ኸዓ እንተ ትሕልወኒ፣ ፕሮቴክት ኸዓ እንተ ትገብረኒ ኢሉ። ኣብ ግብሪ ብልሽ፣ ኣብ ኣሳት ክሳይ ትብል። እግዚኣብሔር ከዓ ንልማንኡ ሰምዖ። ኣርባዕተ ነጥቢ። ምንም ላዕሊ ላዕሊ የብልናን። ብእምነት እንዲ በቃ። እንታይ ዓይነት፣ ምኽንያቱ እዚ ሰብ እዚ ብጻዕሪ ወሊደዮ እየ እሞ ኢላ ያዕቤጽ ኢላቶ። ካብ ኣሕዋቱ ዝኸብር ነበረ፣ ግን ብጻዕሪ ስለ ዘወለደቶ፣ በቃ፣ ኣነ እኮ ብጻዕሪ ወሊደካ ደኣ ገለ ከምኡ ግዲ ዛሪኣ ኣለኹ ኢና ድኡ ካብዚ ክናገፍ ይደሊ ዘሎ ሰብ እዚ። ንሕና እኮ ዘይፈለጥና እኮ፣ ወለድና እኮ በቃ በቲ ዝሓለፎ ገለምታ ዘሪኦምና ገለምታ፣ ኖ፣ ኖ። We must break it። ከመይ ጌርካ ትባርኾ? ወለዲ ዝብሎ ካልእ እዩ። ንስኻ ትብሎን ትገብሮን ግን ካልእ እዩ። ባርኸኒ፣ ዶባት የስፍሕ። መገረም ግበረኒ እኮ ዝብሎ ሕጂ። እግዚኣብሔር ከዓ ኣገሪምዎ። ቀዳማይ በረኸት ናብ ህይወትካ ዝመጽእ ብጸሎት እዩ። ኣይትጸልን፣ በረኸትካ ከምኡ። ላክ በቃ፣ ድሕሪት። መንዚዕካ ከተውፅእ። ይንኣስ ይዕበ። ቀዳማይ ጸሎት እዩ። ንሱ ይሓልየልኩም እዩ እሞ፣ ሓልየትኩም ኩሉ ኣብኡ ኣውድቕዎ እንተ ማለት ድዩ? ብጸሎት ሒዝካዮ ምጻእ። እዚኣ ሽኮመን እያ ኣነ። እዚ ኣነ ሒዘ ኣይሓልፍን እየ። እዚ ኣይሰክምን እየ። ብኸምዚ ክመላለስ ኣይደልን እየ። ጾር ዝኾነካ ዘበለ፣ ናትካ፣ ናይ ቤትካ፣ ናይ ውላድካ፣ ናይ ምና ብዘየገድስ ጾርካ። ምኽንያቱ ካብቲ ንስኻ ትሓልየላ ንላዕሊ ዝሓሊ ኣሎ። ኣረክቦ እዩ ዝብል ዘሎ መጽሓፍ ቅዱስ። ቀዳማይ እምበኣር በረኸት ናብ ህይወት ዝመጽእ ጸሎት። ካልኣይ ናብ ህይወትካ በረኸት ክመጽእ እንድሕር ደሊኻ፣ መጽሓፍ ቅዱስ እንታይ ዝብል? ቅድም መንግስቲ ኣምላኽን ጽድቁን ድለዩ። ናይ እግዚኣብሔር መንግስቲ፣ ናይ እግዚኣብሔር መንግስቲ ትሰፍሓሉ፣ ናይ እግዚኣብሔር ጽድቂ ዝበዝሓሉ ነገር እንድሕር ዘይትሰርሕ ኮንካ፣ በረኸት ከቢድ እዩ ክመጸካ። እዚ እንድሕር ጌርኩም ኢሉ፣ ትበልዕዎ፣ ትሰትይዎ፣ ኩሉ ትኽደንዎ ክውሰኸኩም ኢሉ ባዕሉ እግዚኣብሔር ብቃል ተዛሪቡ። የሱስ ባዕሉ ተዛሪቡ። ናይ መንግስቲ ኣምላኽ ምስፋሕ፣ ናይ እግዚኣብሔር ጽድቂ ምብዛሕ እንድሕር ዘይትሓስብ ኮንካ፣ ካብቶም ኣህዛብ ፍልልይ የብልካን። እቶም ኣህዛብ ነዚ ነገር ኣይሓስቡን እዮም። ናይ እግዚኣብሔር መንግስቲ ትስፋሕ፣ ትዕበ፣ ትኽበድ፣ ጣጣ የብሎምን። ነዚ ምድራዊ ነገር ዘድልዮም ጥራይ እዮም ዝሓስቡ ኣህዛብ፣ እቶም ኣብ ወጻኢ ዘለዉ። ካብኦም ፍልይ ዘብለኩም ንዓኹም፣ እቲ ንሶም ዝደልይዎ እንድሕር ትደልዩ ኮንኩም፣ ሓንቲ ነገር ግን ግበሩ። ናባኹም ክውሰኸኩም፣ ክወሃበኩም ተሎ፣ እንታይ ግበሩ ዝብል? መንግስቲ ኣምላኽን ጽድቅን ኣቐድሙ። ኣየናይ ኢኻ ትቐድም ኣብ ህይወትካ ሕጂ? መንግስቲ ኣምላኽ ዝሰፍሐሉ ነገር ትገብር ኣለኻ? መንግስቲ ኣምላኽ ንኽሰፍሕ ትምስክር ኣለኻ? መንግስቲ ኣምላኽ ንኽሰፍሕ ዝበቅዕ ህይወት ኣለካ? ካብ ዘለካ ገለ ንመንግስቲ ኣምላኽ ንምስፋሕ ትህብ ኣለኻ? እንታይ ኢኻ ትገብር ዘለኻ መንግስቲ ኣምላኽ ንኽሰፍሕ? እንታይ እዩ ዝግበር ዘሎ? ኣብዚ ምድሪ ብህይወት እግዚኣብሔር ኣቐሚጡና ዘሎ ሓንቲ እያ እታ ዕላማ፣ መንግስቲ ኣምላኽ ንምስፋሕ። ካልእ እኮ የብልካን ዕላማ እኮ። እዛ ምድሪ እዚኣ ሲ ክሳዕ የሱስ ዝምለስ፣ ንክርስቶስ ዝግዛእ ወዲ ሰብ መታን ክመጽእ፣ ናይ እግዚኣብሔር መንግስቲ እታ ጽባሕ ንግሆ ትነግስ ናይ ክርስቶስ መንግስቲ፣ ካብ ሕጂ ብዘይካ ኣነ ንስኻን ንስኽን ዘስፍሓ ወላ ሓደ የለን። ኣብዚ ናይዛ መንግስቲ እዚኣ፣ ናይቲ ዘለኣለማዊ ምኽሪ፣ ናይቲ ኣምላኽነቱ ሓዲጉ ዝመጸ የሱስ ክርስቶስ ዕላማ ቀዳማይ ጌርካ እንድሕር ሰሪዕካ፣ በረኸት ባዕሉ ፈለው ይገብረካ። ወንጌል ንኽሰፍሕ፣ መንግስቲ ኣምላኽ ንኽሰፍሕ፣ ጽድቂ ኣምላኽ ንኽበዝሕ እንታይ ተበርክት ኣለኻ? እንተ ብጉልበትካ፣ እንተ ብዓቕምኻ፣ እንተ ብገንዘብካ፣ ብምንታይ እዩ ትሕቶ? ዋናን ዋና ግን እዚ ዓመት እዚ በረኸት እንድሕር ብሓቂ፣ ዋይ ንሕና ዓመት 2023፣ 24 ገለምታት፣ ገለምታት ዘይለዋወጥ ከምዚ፣ ብፍላይ ናይ ሓበሻ በረኸት ከምዚ በቃ ሱከ ኮንስታንት ይኮነን። እዚ በቃ ተዝነበርካ ሽም ሓዝኩ ክትብል ምሉእ ንኻሊእ ገለ ሽግር ተረኺቡ ክትረድእ ዘይትኽእል። ኣነ ካብዚ ነገር እዚ ንኽንወፅእ ክግበር ዝግብኦ እግዚኣብሔር ዝዘና ዘሎ። እዚአን ተተገይረን እቶም ኩለን ምስአን ለጊበን ዘለዋ መፅሓፍ ቅዱስ ዝበለን በረኸት እየን ንሰን። ክመፃ ተኾነን ግን ካባና እግዚኣብሔር ዝፅበ ዘሎ እዩ። ተቐዳመይቲ ጸሎት፣ ተኻልኣይቲ እንታይ እያ ዝበለኹ? መንግስቲ ኣምላኽን ጽድቅን። መንግስቲ ኣምላኽን ጽድቅን እንድሕር ዘይትሓስብ ኮንካ እግዚኣብሔር ባርኸኒ ክትብሎ ከቢድ እዩ። ከቢድ እዩ። መሊስና ካሊእ ንዕኡ ዝመስል ክንትክፍ ኢና። ስለዚ ብሩኻት፣ መንግስቲ ኣምላኽን ጽድቁን ዝበዝሓሉ፣ መንግስቲ ኣምላኽ ትዓብየሉ፣ ትጥሕሰሉ፣ ትገዝኣሉ ነገር እግዚኣብሔር ንዓኺ ንዓይ ይጽበ ዘሎ። ኣብ ብዙሕ ኣይትሰርሑ ኣይኮነን፣ መጽሓፍ ቅዱስ ከምኡ ስለ ዘይብል። ግን ርኢኹም ኣለኹም፣ ብስራሕን ብገለን ብገለን ተጸሚድካ፣ ብዚ ምድራዊ ነገር ተጸሚዱ ሰብ ነቲ ናይ መንግስቲ ኣምላኽ ናይ ወንጌል ነገር ገለ ክሳዕ ክንደይ ይውንዘፍ ኣሎ። ኣብ ኩሉ ቤተክርስትያን ዝብል ዘሎ፣ ኣብ ኩሉ ህይወትና ዝብል ዘሎ። ሎሚ እንታይ ክገብር ኣለና ኣነ? ን2023 ካብኡ ንላዕሊስ 2024 እሞ እዚኣ ናይ በረኸት ምንጪ እንድሕር ኮይና እዛ መንግስቲ ኣምላኽ ምስፋሕ እንታይ ከበርክት ኣለኒ ኢልካ ነፍሲ ወከፍ ኣብ ዘለና ምስ ርእሱ ይሕተት። እንተ በረኸት ግን ክመጸኩም እዩ እዩ ዘሎ። ኣህዛብ መንግስቲ ኣምላኽን ጽድቅን ኣየቕድሙን፣ ኣይሓስቦን፣ ኣየቋጽሮን ዛቱ። ንሳቶም ዝበልዕዎ፣ ዝሰትይዎ፣ ዝኽደንዎ ይደልዮም። ኣህዛብ ኣይደልይዎን እዮም ንሱ። ንስኻትኩም እውን ሲ እንታይ ከም ዝደልየኩም ኣብ ሰማይ ዘሎ ኣቦኹም ይፈልጥ እዩ። ግን መንግስቲ ኣምላኽ ጽድቅን እሞ ድለዩ፣ እዚ ኩሉ ክውስኸኩም። እቲ ኣህዛብ ደልይዎ ዘለዉ ኖርማል ክውስኸኩም። እዚ ነገር ተንገብሮ ነገር እና ክብለኩም ብጻዕሪ ከማን፣ ብጻዕሪ ከማን ኣይኮና ንባረኽ ክገርመኩም። ብኖርማል ስራሕ፣ ብኖርማል ምንቅስቃስ እግዚኣብሔር ይባርኸና። ከምዚ መጽሓፍ ቅዱስ ኣንቢብኩም ኣለኹም ዳዊት ኣንጊህካ ብምውጻእካ፣ ምሽ? ኣምሲኻ ብምእታውካ፣ እንጌራ ጻዕሪ ብምብላዕካስ፣ ነቶም ፍቑራተይ ደቂሶም ከለዉ ከማን ክህቦም ይኽእል እዩ በቃ። ኢቨን ስሊፕ ገይሮም ከለዉ። መንግስቲ ኣምላኽ እንድሕር ኣስፊሕካ፣ ደቂስካ ከለኻ ዋላ ክትዋሃብካ። መንግስቲ ኣምላኽ እንድስፍሕ ኣብ ዝኸድካዮ፣ whatever you are። ኣብ ስራሕ ይኹን፣ ምስ መሳርሕትኻ፣ ምስ መማህርትኻ ክኸውን ይኽእል፣ ኣብ ጉዕዞ ትረኽቦ ክኸውን ይኽእል፣ ብዘየገድስ ኣብዚ ቸርች ደገ ወፂኻ ምምስካር ኣይኮነን ጥራይ ወንጌል ምስፋሕ። ኣብዚ ዘለና ሓድሕድና ኣብ ምትሕንናፅ ነገር እንድሕር ዋጋ ከፊልካ እውን መንግስቲ ኣምላኽ ይሰፍሕ። ምኽንያቱ ካብዚ ጽባሕ ንግሆ ናብ ዓለም ዝኸዱ ሰባት ኣለዉ። ኣብ ምህናፅ ኣበርክት። ንኣካል ክትሃንጾ ከለኻ፣ ነቲ ኣካል ክርስቶስ ኣብ ምህናፅ ነፍሲ ወከፍ ኣብ ዘለና ክነበርክት ከለና መንግስቲ ኣምላኽ ብመጠን ፈኾኽ እያ ትብል ዘላ። ይኹን ኣለኹም? ክልተ። ሳልሳይ። ሳልሳይ ምእዛዝ። ከም ምእዛዝ ገይሩ በረኸት ማግኔት እዩ ምእዛዝ። ንበረኸት ሲ ማግኔት፣ ማግኔት ሲ ማግኔት። ጣዕ ንሱ ምእዛዝ። ደቂ እስራኤል ካብ ግብፂ ምስ ወፁ ትእዛዝ ሕጊ ተዋሂቦም። ካብ ግብፂ ክሳብ ወፁ ምንም ብናይ ኣቦታቶም ነገር በቃ ኣምላኽ ኣቦታቶም ስለ ዝኾነ ኣብኡ ኣብ ትሕቲ ፈርዖን ይነብሩ ነይሮም። ደሓር ግን ምስ ወፁ ነፍሲ ወከፍ ህይወቶም እንተ ህይወቶም ክትሓፅር፣ እንተ ህይወቶም ክትነውሕ፣ እንተ ክባረኹ፣ እንተ ሰላም ክረኽቡ ምስ ትእዛዝ እዩ ምትሓዝ ዘለዎ። እንተ ብታ ምድሪ ብሰላም ክነብሩ፣ እንተ ብታ ምድሪ ንዘለኣለም ክነብሩ እግዚኣብሔር ምስ ትእዛዝ ይብሎም። ህይወትኩም ምስ ትእዛዝ ይብሎም። ኩሉ ታሪክ ናይ እስራኤል ትፈልጡ ኢኹም መቸም። ህይወቶም ዝጽብቕን ዝሓምቕን ዝነበረ ምስ ትእዛዝ፣ ምስ ሕጊ ምትሓዝ እዩ። ይቕሬታ። ኣለኹም። ስለዚ ዘዳግም ምዕራፍ 28 እንድሕር ሓንቲ ቃል ከይድኩም ሪኢኹማ፣ ዘዳግም 28 እታ ምዕራፍ እቲኣ ናይ በረኸትን ናይ መርገምን ምዕራፍ ተባሂላ ትፍለጥ። ፍርቃ በረኸት እያ፣ ፍርቃ መርገም እያ። ኣነ ምስ ትምህርታይ ምስቲ በረኸት ዝኸይድ ስለ ዘለኹ እቲ በረኸት እየ ክወስድ የለን ማለት እዩ። ዘዳግም 28 ቁፅሪ 2 ከይድኩም ሪኢኹማ፣ ኣንብበለይ። ዘዳግም 28 ቁፅሪ 2። ሽም የሱስ ከንብቦ እየ። ቃል እግዚኣብሔር ኣምላኽካ እንተሰማዕኻስ፣ እዚ ኩሉ በረኸት ክመጸካን ክባርኸካን እዩ። ክረኽበካ። ክረኽበካን እዩ። እግዚኣብሔር እንታይ እዩ ዘሎ? ቃል እግዚኣብሔር ሰሚዕካ ትተኣዘዝካዮ ነገር ምስ ህይወትካ ማች እናገበርካ ወቅ ንሕገጋ ቅድመይ እቲ በረኸት ባዕሉ እስኪ ባዕሉ በሉ ክስዕበካ እዩ። በየን ዝመጸካ? ብኢስት፣ ብዌስት፣ ብኖርዝ ኣይኮነን። ንእግዚኣብሔር ከመስግንዎ ምስ ጀመሩ ኣምጹለይ በዓል በገና ኣምጹለይ ምስ ኢሉ፣ በዓል በገና ኣምጹለይ ኢሉ። በየን ዝመጾም እቲ በረኸት እቲ ማይ ኣይፈልጡን እዮም። ተመስገነ፣ ተመስገነ፣ ተመስገነ። ካብ ጻልጣ ተበጊሱ ብመንገዲ ሩባ ሩባ ኣዳም ንጥሪቶምን ንዕኦምን ማይ ምልእ ኣብቲ ዘለዎ ሳይሃረመን እኮ። እንታይ ማለት እዚ? ካበይ ትመጪ ጥራይ ናብ ጅቡኻ ኢላቶ። እቲ ምንጭስ ካበይ ምዃኑ እዚ ኣይፍለጥን እቲ ማይ። ኣትሊስት ከማን እዚ ናይ ኤርትራ እንድሕር ኮይኑ፣ ጋሽ ባርካ ኮይኑ ኣብ ከበሳ ተሃረመ ገለ ገለ ትብል። እዚ እኮ ኣበይ ከም ዝሃረመ እኮ ኣይፈልጡን እዮም እኮ። እታ ሽግሮም ዘላ ማይ እያ። ጥሪቶምን እቲ ሰራዊትን ብምሉኡ ሰትዩ ማይ ስቕ ኢሉ እናርኣይዎ ሲ ለመም እናበለ ነቲ ሩባታት ኩሉ መሊእዎ። ኣንታ ወይ ዝሃረመ እዩ። ከም ትሃርም እንድኻ ጌርካ ኣመስጊንካ እንድኻ። እቲ ማይ ንክመጽእ ዝገበረ እኮ ኣምጽኦ እቲ በዓል በገና ጥራይ። ስለዚ እዛ ምዕራፍ 2:28 ዘዳግም ዝበላ እንታይ እያ? ተጠንቂቕካ እንድሕር ሰሚዕካ፣ እንድሕር ተኣዚዝካዮ፣ እቲ በረኸት ክመጸካን ክረኽበካን እዩ። ኣበይ ኣሎ? ኣበይ ኣሎ ሲ በድራሻኻ ይኮን። ይመጸካ። ይመጽእ በድራሻ። ንተኣዘዝ ኣሎ። ንተኣዘዝ እንዶ ከምቲ እግዚኣብሔር ዝደልየና። ባዕሉ እዩ ወንት ዝብለካ። ቀደም ኣብ ደርጊ ግዜ ዝዝክሮ ተኾንኩም ኣብ ኣስመራ፣ ንመን ሽሙ ይደልይዎ ነይሮም፣ ነዚ ኣብ ሱዳን ዝቐተልዎ መን እዩ ዝበሃል ነበረ? ኣሸጋሪ ሰብ ዝነበረ። ጆን ኣሸጋሪ ዝነበረ እ? ኖ፣ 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 ኖ። ሽሙ ረሲዐ ኣለኹ ሕጂ። ጆን ካርሎስ ድዩ? ጆን ሮቤርቶ ካርሎስ። ከምኡታት እዩ፣ ሮቤርቶ ካርሎስ። ኣብ ሱዳን እዩ ግን ተረኺቡ። ኣብ ሱዳን ተረኺቡ። ሪኢኹም ኣለኹም? ትዝክርዎ ተኾንኩም ሽዑ እውን ኣብ ሙሉእ ኣስመራ፣ ብፍላይ ኣብ ካቴድራ ተጠቂዑ ነይሩ እቲ ወረቐት። ኣነ ይርስዓን እየ። ብቐይሕ ወረቐት እዩ። እንታይ ተባሂሉ? Wanted, dead or alive። ዝረኸቦ 1 ሚልዮን ኣትዩ። ኣነ ይርስዓን እየ። ንዕኡ ንምድላይ 1 ሚልዮን። ኣብ ዘለዎ ዝሓበረና ጥራይ ኣሎ ድዩ ሞይቱ? እያ ትብል። Dead or alive። 1 ሚልዮን ሪዋርድ። እንታይ ኢኻ ተምጽኣ ዘለኻ እዚኣ ተልኩም? እንድሕር ንእግዚኣብሔር ተኣዚዝካ፣ ወንትድ ይብለካ። ኣበይ ድራሻኻ? ኣይግድሶን። ኣነ ዘይፈልጣ ምስ ሓውና ዝክሮ ኮንካ ኣብ ሱዳን ዘመድካ ይመስለኒ፣ በዚ ናይ ኡምዱርማን ገጹ ዝሰርሕ ዝነበረ ዘይፈልጦ ሰባት ካብ ደገ ሰዲዶምሉ ሰልዲ። ንሱ ንዝበልዖ ስኢኑ ሚነዋለ ይሰርሕ ኣሎ፣ ደሞዙ ደንጉዮሞ፣ ጠምዩ። ኣብ እግዚኣብሔር እንተለመነ መጀመርያ ንሙሴ ነጊሩ፣ ሙሴ ነጊሩና እዩ። ምስ ለመነሲ ዝብላዕ ኣንታ ጎይታ ተበለ፣ ኣብ ኣፍንጩስ ጸብሒ ጨንዎ። በዚኣ ደኻ ክትዕሽወና። ድሕሪ 5 ደቂቕ ምግቢ ሒዛ መጸት ሓንቲ። እንደገና ቀንዩ ዝህቦ ሲኢኑ ደሞዝ። እግዚኣብሔር ንሓደ ሰብ ኣብ ዘይፈልጦ፣ ኣይዘመዱ፣ ኣይዓለቱ፣ ኣድራሽኡ፣ ኣበይ ቦታ ኮፍ ኢሉ ከም ዘሎ፣ ኣበይ ቦታ ይድቅስ ከም ዘሎ፣ እንታይ ክሰርሕ ከም ዘሎ ሲ ንሓደ ሰብ ኣተሲእሉ፣ ንሱዳን ደዊሉ ከም ዝኣመሰለ ሰብ ኣበይ ክረኽቦ፣ ኣበይ ድረሽኡ፣ ኣነ ጥራይ ክሕብረካ እየ። መንፈስ ኣምላኽ ነጊርዎ። ንኡምዱርማን ገጽካ ክትከድ ከለኻ እቲ ኣባይቲ ዝስራሕ ዘሎ ሓደሽቲ፣ ኣብኡ ኣብቲ ውሽጢ እቶም ኮቦት ኣንጺፉ ኣብኡ እዩ ዝድቅስ እኮ። ሰልዲ ተሰዲድካ እሞ ዘመድ ዘይብለይ ደዊሉ ንስኻ ኣንታ እሞ ይፈልጠካ ይብለካ ኣሎ እዚ። ኣይፈልጦን እኮ። እግዚኣብሔር ኣድራሽኡ ፈሊጥዎ ዝሰደሉ ዘሎ እኮ። ኣንታ ወይ ኣይትፈልጠንን ኢኻ ተቐበል ሰብካ ኢሉ ተቐቢሉ። በድራሻኻ ክመጽእ ይኽእል እዩ። እቲ ዝህበካ ኣይኮነን ኣድራሻ ክፈልጥ ዘለዎ። ኣምላኽካ እዩ ኣድራሻኻ ዝፈልጥ። ጎይታ ይባረኽ። የሱስ ጎይታ እዩ። ምእዛዝ እዩ ዋና ነገር። 28 ቁጥሪ 8 ንብባ። ዘዳግም ምዕራፍ 28 ጥቕሲ 8። እወ። እግዚኣብሔር ኣብ ቆፎኻን ኣብ ኩሉ ተግባር ኢድካን በረኸት ይእዝዘልካ። ሃየ። ኣብታ እግዚኣብሔር ኣምላኽካ ዝህበካ ምድሪ ድማ ክባርኸካ እዩ። ኣብ ቆፎኻ፣ በዚ ናይ ዓድና ርእይዎ። ኣብ ዲባቦኻ፣ በዚ ሞደርን ዓዲ ሕሰብ፣ በዚ ኣብ ናትካ ባንክ ኣካውንት ክባርኸካ እዩ። ተግባር ኣእዳውካ፣ ኣበይ ኢኻ ትሰርሕ ዘለኻ? እንታይ ዓይነት ስራሕ ኢኻ ትሰርሕ ዘለኻ ብዘየገድስ ክባርኸካ እዩ። ኣብቲ ዘለኻያ ምድሪ፣ ኣብ ኣፍሪቃ ዲኻ ዘለኻ፣ ኣብ ኤውሮፓ ብዘየገድስ ክባርኸካ እዩ ዝብል ዘሎ። እንታይ ግን ደሊ ኣለኹ እዩ ዝብል ዘሎ? ምእዛዝ ኢልዎ። እስኪ ናባና ንምጻእ። ኣብ ሓድሽ ኪዳን ንሕና ንሕልዎ ሕጊ ወይ ትእዛዝ ደኣ እንታይ ኣሎ? ከመይ ኢልካ ምስ ህይወትና ዝወሃሃድ እዚ? ጎይታና የሱስ ክርስቶስ ክዛረብ ከሎ፣ "ተፍቅሩኒ እንተኾንኩም ትእዛዛተይ ሓልዉ" ኢሉ። ዘፍቅረኒ ኣቦይ የፍቅሮ፣ ኣነ ኸኣ ኣፍቅሮ፣ ርእሰይ ከኣ እገልጾ። ናብኡ ንመጽእ፣ ኣብኡ ኸኣ ማሕደር ንገብር ኢሉ። ሓቂ ዶ? እሞ እንታይ እቲ ትእዛዝ? ኢለ ዘለኹ ኣነ ሕጂ። መጽሓፍ ቅዱስ ክዛረብ ከሎ መደምደምታ ሕግን መደምደምታ ትእዛዝን እንታይ እያ? ፍቕሪ እዩ መጽሓፍ ቅዱስ። ኣስተውዕሉ። መደምደምታ ሕጊ ፍቕሪ እዩ። መደምደምታ ትእዛዝ ፍቕሪ እዩ። እሞ እግዚኣብሔር ክባርኸካ እንድሕር ደሊኻ ካባኻ እንታይ ይጽበ ኣሎ? ምእዛዝ። እንታይ ዓይነት ምእዛዝ? ናይ ፍቕሪ ሰብ እንተኾንካ። በቃ። ገልጠምጠም ትብል እንድሕር ኮንካ ምስ ከባቢኻ፣ ምስ ብጻይካ፣ ምስ ብጻይካ፣ ኣብ ቤተ ክርስቲያን ንስኻ ክትባረኽ ኣይትኽእልን ኢኻ። ኣይኮነን ክትባረኽ፣ እቲ ሒዝካዮ ዘለኻ ሲ ምሳኻ ሲ ይብለካ ኣለኹ፣ ጸኒዑ ይነብርን እዩ። ኣይትዓግበሉን። ምስ እግዚኣብሔር ወቅት ዘይገበርኩ እዮም። ትበልዑ ኣይትጸግቡን ኢልዎም። ትኽደኑ ኣይትሞቑን። ኣለዎም እኮ ግን ይኽደኑ እዮም፣ ባድላን ገለመለን እኮ ዘይሞቑ። ይበልዑ ዘይጸግቡ ስኢኖም ኣይኮነን እኮ። ኣነ እንዲ ኡፍ ኢለሉ ኢልዎም በቃ። ምእዛዝ እንዲም ኣብዮም ኡፍ እኮ ኢለሎም። ኣብ ነዃል ማሕፈዳ ከም ተቐምጦ ዘለኹም ኢሉ። በዚ ኣቱ በቲ ወፅእ። እንድሕር ትእዘዝ ኮንካ ጽቡቕ፣ ኣይትእዘዝን ግን ብዙሕ ሽግር እዩ ዝመጽእ። ካብ ዓዲ ደዊሎም፣ ካብ ዓዲ ደዊሉ ብኽፉእ ከዓ ደገታት እናኸፈተ ምሽት፣ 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 ሓደ ሊብያ መጺኡ፣ ሓደ ኡጋንዳ ኣትዩ፣ ሓደ ከምዚ ኮይኑ ሓሚሙ፣ ቀብሪ፣ ሓዘን። ሰልድኻ እንዳኸዳ፣ እንዳኸዳ፣ እንዳኸዳ። ብምእዛዝ ኮንካ ግን እግዚኣብሔር ፕሮቴክት ይገብረካ። That's why ነቶም ዕሽር ዝህቡ መጽሓፍ ቅዱስ ይብሉ። ኣነ ከዓ ነቲ በላዒ ኣይትብልን ምሽ? ኣይትብልን ድያ? ዕሽርኩም ኣምጽኡ እሞ ነቲ ወሓጢ ክጎንሖ እያ ትብል። እንታይ ማለት እዩ? በቃ ወይንኻ ከይቁልዕ፣ ኣባጊዕኻ ከይበላሸዋ፣ ገለመታት ብምሉኡ ባልዕ ከየጥቅዕዎ፣ ኤቭሪቲንግ ይሕሉ። ተታዚዝኩምኒ ጸገም የለን። ምቕንጣብ ወይኒ ክሳብ ዓውዲ ክበጽሕ እዩ። ዓውዲ ከዓ እንደገና ኣብ መንጎ ሲ ብሬክ ዝበሃል ኣይትረኽቡን ኢኹም ኢልዎም። ካብ በረኸት ናብ በረኸት፣ ካብ በረኸት ናብ በረኸት። ተተዘዝ ዘላ ግን ምእዛዝ። ንስኻስ ናይ ፍቕሪ ሰብ ድኻ ኢሉ ሕጂ። ኣነስ ናይ ፍቕሪ ሰብ ድየ? እንተ መጽሓፍ ቅዱስ ግን፣ መጽሓፍ ቅዱስ ኣብ ቀዳማይ ጢሞቴዎስ ምዕራፍ 1 ቁጽሪ 5 መደምደምታ ትእዛዝ ፍቕሪ እያ ኢሉ ኣሎ። ኣስተውዕሉ። ቀዳማይ ጢሞቴዎስ ምዕራፍ 1 ቁጽሪ 5። ሮሜ ምዕራፍ 13 ቁጽሪ 10 መደምደምታ ሕጊ ፍቕሪ እዩ። ስለዚ ንእስራኤላውያን ብምሉኦም ትእዛዝን ሕግን ሓልዉ ክባርኸኩም እየ ዝብል ዝነበረ፣ ንኹሎም እቲ ኣብ ሓድሽ ኪዳን ከዓ ፍቕሪ እዩ መደምደምታ ናቱ። ካብ ሓድሽ ኪዳን ዘሎ ቤተክርስትያን፣ ካብ ሓድሽ ኪዳን ዘሎ ኣመንቲ ከዓ፣ ኣነ ከዓ ከምቲ ካብ ህዝቢ እስራኤል ዝጽበዮ ዝነበርኩ ሕግን ትእዛዝን ምሕላው፣ ኣባኹም ከዓ ጽበዮ ዘለኹም ፍቕሪ ምስ ብጻይካ። ተፍቅር ትባረኽ። ናይ ፍቕሪ ሰብ ትኸውን ትባረኽ። ኢቭን ፍቕሪ በዓል እኮ ትራምፕ ኢኻ ትውዕል ትሓድር። ናይ ፍቕሪ ሰብ ሄድካ እኮ ድቃስ ኣይወስደካን እኮ። ሶሻል ላይፍ ናትካ እውን በቃ ዲስትራክት ኮንኩ። ፍቕሪ፣ ፍቕሪ በረኸት። ሰማዕ ኣለና ዶ? ኣብዚ ዓመት እዚ እውን ከም ክርስትያን በረኸት ምስ ህይወትና ወርክ ክገብር እንተኾይኑ፣ እዚ ኣብ ህይወትና ክንለማመዶ ዝግባኣና እዩ። ቀዳማይ ጸሎት፣ ካልኣይ መንግስቲ ኣምላኽን ጽድቅን ትሰፍሐሉ መንገዲ በቃ ምብዛሕ፣ ሳልሳይ ምእዛዝ፣ ራብዓይ ራብዓይ በረኸት ኣብ ህይወትኩም ክመጽእ ትደልዩ፣ ራብዓይ መጽሓፍ ቅዱስ ዝብለና ምሃብ። ምሃብ ኣብ መጽሓፍ ቅዱስ ምውሓድ ኣይኮነን፣ ምሃብ ምውሳኽ እዩ። ከምቲ ናይ ዓለም ኣተሓሳስባ ዘለና ፕሪንሲፕል ከምኡ ኣይኮነን ኣብ መጽሓፍ ቅዱስ። ኣብ መጽሓፍ ቅዱስ ኣብ ቅድሚ እግዚኣብሔር ምሃብ ምብዛሕ እዩ። ምሃብ ዘርኢ እዩ። ምሃብ ዝበቁል ነገር እዩ። ምሃብ ኣብ ግዜኡ ዝፈሪ ነገር እዩ። እዚኣ ምባለይ ኣይትሓዙለይ። ሓንቲ ግን ክነግረኩም ስለ ዝረኣኹ ስለ ዘጋጠመኒ። ኣብቲ ዘለኻዮ ቤተክርስትያን ዋላ ተለሚንካ ንክትህብ ንጋዶ ሓደ ሓደ ግዜ። ገለገለ ኣገልገልቲ ኣሕዋትና መፂኦም ካብ ደገ ኮንፈረንስ ተገይሮም ሳውንድ ሲስተም ተባላሽዩና ኣሎ፣ ከምዚ ነገር ኣሎ፣ ቤተክርስትያን ንተከላና ኮይኖም ኣነ ክሳብ 20,000 ዝሃቡ እፈልጥ። እዚ 1,000 2,000 ገለምታ ኖርማል የዝብሎም ምሽ ይበሃል? ሸረረረረረ ኣብታ ቤተክርስትያን እኮ ሂቦም ኣይፈልጡን። ይልመኑ እኮ እዮም። እዛ ቤተክርስትያን ከምዚ ትሓስብ ኣላ እሞ እንታይ ትሕግዘና ገለ እንታይ ድሕሪ እኮ መዓት ምኽንያት እዩ። ሓደ መፂ ግን ኩምር ኣቢልዎ ንኸይድ። ነውሪ እዩ ኣይኮንኩን ዝብል ዘለኹ ኣነ። ግን መጀመርያ ነታ ዘለኻ ቤተክርስትያን ኣገልግል። ነታ ዘለኻ ቤተክርስትያን እሙን ኩን። ከምዚ እታ ቤተክርስትያን እቲኣ ትደልዮ ዘላ ቤተክርስትያንካ፣ እታ ትግልገለላ ዘለኻ ቤተክርስትያን ትደልዮ እውን ቀዳምነት ክትፈልጥ ኣለካ። ኣጋጢሙኩም ኣይፈልጥን? ኣብ ኮንፈረንስ ከድኩም እሞ ኣገልገልቲ ካብ ደገ እንድሕር መፂኦም ንእሽተይ ቃል ኣምላኽ የገልግሉኻ፣ ከምዚኣ መደብ ኣላትና እሞ፣ በቃ ኖርማል ብዙሕ ከማን ኣይዛረቡን። ኣብዚ ደኣ እኮ ክሳብ ዕሽር ሃቡ እኮ ምዝራብ እኮ ተሰኪፎም ገዲፎም እዮም። ኖ እብለኩም ኣለኹ። ምስዚ ሎሚ መዓልቲ እግዚኣብሔር ዝዛረበና ዘሎ እቲ ጥቕሲ ከርእየኩም እየ። በረኸት ከኣ ከተዳናጉ፣ በረኸት ከኣ ክትዓጹ። ምፍርራሕ ኣይኮነን፣ መጽሓፍ ቅዱስ እዩ። መጽሓፍ ቅዱስ። ጳውሎስ ክዛረብ ከሎ ብሰብ ፊልጲ፣ ብሰብ መቄዶንያ፣ ብሰብ ቆሮንቶስ ኣዝዩ እዩ ተደኒቑ ተሓጒሱ እዩ። ብፍላይ ሰብ መቄዶንያ። ጥልቂ ድኽነቶም፣ ምኽንያት እዚኦም የብሎምን። ጅቦም በዝን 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 ምንም ንደቆም ከማን ክሓትምሎም ዘይክእሉ፣ በሊዖም ዘይጸግቡ በቃ። ጥልቂ ድኽነት ማለት እኮ ምንም ዘይብሎም ማለት እዩ። ቃል እግዚኣብሔር እንታይ እዩ ዘሎ ምኽንያት? ጥልቂ ድኽነቶም፣ ጥልቂ ማለት እዩ። ናቶም ድኽነት ሲ ዳርጋ ጉድጓድ ኩዒታ እያ በቃ። ምስዚ ኩሉ ከምዚ እንዳሃለዉ ግን ይብል፣ መጀመርያ ንኣምላኽ፣ ንጎይታ፣ ድሓር ንዓና ኸኣ፣ ንዓና ማለት ጳውሎስ ማለት እዩ፣ ነቲ ኣገልግሎትና ብብዙሕ ልማኖ ለሚኖምና ኢሎም። ግደፉ ክነገልግልኩም በጃኻ። ንጎይታ ኢና ነገልግል ዘለና። በቃ ኣንታ ግደፉ፣ ንስኻትኩም የብልኩምን። ኖ ግደፍ። ነታ ኣብ ኢየሩሳሌም ዘላ ቤተክርስትያን ድኻታት፣ ኣብ ኢየሩሳሌም ዘለዉ ቅዱሳን፣ ፋንድ ገይሮምዎ። ካብ ድኻስ፣ ካብ ድኻ ቤተክርስትያን ናብታ ሸጊራ ዘላ ቤተክርስትያን። እዚ ኣብ ካልኣይ ቆሮንቶስ ምዕራፍ 8 1ን 5ን ኣለዉ። ካብ 1 ክሳብ 5። ኦራይት? መቄዶንያ። ሽዑ ንሰብ ቆሮንጦስ ኣብ መቄዶንያ ኣገሪሞሞ ስለ ዘለዉ ጳውሎስ ምሃብ ስለ ዝለመዱ እንታይ ዓይነት ጸጋ ኢሉ ተገሪሙ እዩ። ከይድኩም ኣንብቡ ኣምሓራይ። እቲ ዝሃብዎ ጸጋሲ ናቶም ይገርም እዩ በቃ ኢሉ። ኣንታ ምሃብ ጸጋ እዩ። ምሃብ ምሕዳግ ኣይኮነን። ጸጋ እዩ፣ ጸጋ እዩ። ኣነ ባይብል ዝብል ዝነግረኩም ዘለኹ። ምኽንያቱ ኣትሊስት ካብ ላዕሊ ጀሚሩ ምስ በረኸትና ኣዚና ኩሉ ግዜ ክንራኸብ ኣለና በቃ። ንሕና ከም ክርስትያን ኣብዚ ምድሪ ዘይተባረኽና መን ክባረኽ? 24 ሰዓት ነቲ ሰማይን ምድሪ ዝፈጠረ፣ ነቲ ምሉእ ውህበት፣ ጽቡቕ ውህበት ንብሎ ዘለና ኣምላኽ፣ ንሱ ብኡ ንሕና ዘይተባረኽና መን ክባረኽ ደኣ እሞ? ካልኣይ ቆሮንጦስ ምዕራፍ 9፣ ሽዑ ሓንቲ ምዕራፍ ሰጊሩ፣ ካልኣይ ቆሮንጦስ ምዕራፍ 9 ካብ 6 ክሳብ 10፣ እዚኣ ክትንበበል እያ። ካልኣይ ቆሮንጦስ ምዕራፍ 9 ካብ 6 ክሳብ 11። ግናኸ እዚ እብል ኣለኹ፣ እቲ ቆጢቡ ዝዘርእ ቆጢቡ ይዓጽድ። ቆጢቡ ዝዘርእ ቆጢቡ ይዓጽድ። እዚኣ መንፈሳዊ ፕሪንሲፕል ናይ ኣምላኽ እያ። 2 ኪሎ ዘሪእኻ 2 ኩንታል ኣይትጽበ ኢኻ እዩ ዝብል ዘሎ። ቆጢቡ ዝዘርእ ቆጢቡ ይዓጽድ ኢሉ እግዚኣብሔር ይዛረብ ኣሎ። ቀጽል። እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ። ሻሕ ብለሉ። ቀጽል። ኣምላኽ ሕጉስ ወሃቢ እዩ ዝፈቱ እሞ፣ ነፍሲ ወከፍ ብጓሂ ወይስ ብግዲ ዘይኮነስ፣ ከምቲ ብልቡ ዝሕልኖ ይሃብ። ረኣዩ። ኣብዚ እንታይ ይብሎ ኣሎ? ብግዲ ወይ ብጓሂ ኣይትሃብ። ኣብ ልብኻ ዝሓለንካዮ እግዚኣብሔር እንታይ ይፈቱ? ሕጉስ ወሃቢ እዩ። ናይ ምብዛሕ ናይ ምውሓድ ኣይኮነን። ኣብ ልብኻ ዝሓለንካዮ ጥራይ ተሓጒስካ ግበር። እዚ ክንፍጽም ኣለና። ተሓጒስካ ጥራይ ግበር። ቀጽል። ከምቲ እቲ ጽሑፍ፣ ዘረወ ንድኻታት እውን ሃበ፣ ጽድቁ ንዘለኣለም ይነብር ዝብሎ፣ ኣምላኽ ከኣ ምእንቲ ብኹሉ ሳዕ፣ ኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ ጸጋ ዘበለ ኣባኻትኩም ጸብለል ከብል ይከኣል። ጸጋ ኣባኹም ጸብለል ከብል ዝብል ዘሎ እንታይ ዝኾን ጸጋ እዩ? ንምንታይ እዩ ዝሓግዝ ዘሎ? ንሰናይ ግብሪ፣ ንልግሲ ምእንቲ ኩሉ ግዜ ድልዋት ክትኮኑ። ኣይገርመኩም? ጸጋ ንብዝሓልና። ለገስቲ ንኽንከውን ጸጋ ንብዝሓልና ምዃን። ሃበ ንድኻታት፣ ዘረው ንድኻታት ሃበ ምሽ? ባይዘወይ ከምዚ መጽሓፍ ቅዱስ ንጎ ይሓስብ ነይረ፣ ሓንቲ ነግረኩም። ከምዚ መጽሓፍ ቅዱስ ኣንቢብኩም ኣለኹም ዶ? ንድኻ ዝርህርሃሉ፣ መን ይፈልጣ? ንእግዚኣብሔር የለቅሖ። ኣሜን። ሎሚ ሰብ ኣለቂሕካ ገለምታት ንኽትመሰሉ ትሽግር እውን እቲ ኣለቃሒ እውን የሸግረካ እዩ። ላይፍ ጉዳይ ስለ ዝኾነ። እግዚኣብሔር ኢኻ ንድኻ እንድሕር ራህሪህካሉ በቃ ኣለኹ። 5 ትኹን 50 ትኹን ንድኻ ኢልካ ራህርህ እግዚኣብሔር ኣለቂሕካ ኣለኻ። ልቓሕ መልስኻ ትብሎ። እግዚኣብሔር ከዓ ልቓሕ ኣይበልዕን። ማይ ጉድነስ። ንድኻ ራህሪህካስ ንእግዚኣብሔር ምልቃሕ እዩ? እንታይ ማለት ኻላ ዘረባ? ትከሓስ ኢኻ ኦልሬዲ። ምኽሓስ ከ ኣይተርፈካን። ሎም ዘይነበሩ ብሩኻት፣ እንተ ብውልቂ፣ እንተ ብጀምዓ፣ እንተ ክልተ ኮንኩም፣ እንተ 10 ኮንኩም፣ እንተ ብቸርች ደረጃ፣ ሓደ ሓደ ከም ዝግበር እኳ ፈልጥ እየ ኣብዚ ኣሕዋት፣ ፈልጥ እየ። መን ኣሎ ሽግሩ? መን ኣሎ እተሸገረ? መን ኣሎ ረድኤት ዘለዎ? መን ኣሎ ጭንቀት? መን መከራ ይሓልፍ ኣሎ? ድኻ መን ኣሎ? ገለምታት ኢኹም ኣለኹም? በቃ። ተኽኢልኩም ተኸታታሊ። ኣይተኽኣልክን ናይ ሓንቲ እብረኹም ዘገድስ ንድኻ እንድሕር ሓጊዝኩም ንእግዚኣብሔር ኢኹም ተለቅሑ። ዋው። ካብዚኣ ትዓቢ በረኸት ኣላ? ክትከሓስ ኢኻ። እንተ ኣብ ህይወትካ፣ እንተ ኣብ ሓዳርካ፣ እንተ ኣብ ደቅኻ፣ እንተ ኣብ ዓለትካ፣ እንተ ኣብ ሃገር ደረጃ እግዚኣብሔር ባርኸካ። ኣነ ክተለቅሑኒ ዶ ትደልዩ እዩ ዝብል ዘሎ እኮ። ክተለቅሑኒ እንድሕር ደሊኹም ንድኻ ራህርሁሉ። ባይዘወይ መጽሓፍ ቅዱስ ኣብ ጢሞቴዎስ ዝመጣ እዩ። ንድኻ፣ ንመበለት፣ እንታይ ዝበሃል ኦርፋን፣ ዘኽታማት፣ ነዚኦም እንድሕር ትሓሊ ኮንካሲ ኣምልኾ እዩ መጽሓፍ ቅዱስ። ኣምልኾ። ምሃብ። ስለዚ መጽሓፍ ቅዱስ እንታይ ይብል ኣሎ? ምሃብ። ድሕሪኡ ዘላ ኣንብባ፣ ቀጽላ። ግናኸ እቲ ንዘራኢ ዘርእን ምግቢ ዝኸውን እንጌራ ዝዕድል፣ ንሱ ዘርእኹም ክዕድለኩም ከበርክተልኩምን ንፍረ ጽድቅኹም ከብቁሎን እዩ። ንስኻትኩም ከኣ ብኹሉ በቲ ብኣታትና ገይሩ ንኣምላኽ ምስጋና ዝዓዪ ልግሲ ክትህብትሙ ኢኹም። ኣሜን። በቃ ብጸጋ ብበረኸት ክትህብትም ትደሊ፣ መጽሓፍ ቅዱስ እንታይ ኢልና? ኣንብብዋ ኢኹም። ሃቡ። ክልተ ጥቕሲ ኣንቢበ ናብታ ሓንቲ ክሓልፍ እየ። መክብብ ምዕራፍ 11፣ 1 2፣ ሓቢርና ንንብባ። መክብብ ምዕራፍ 11፣ 1 2። 11። እንጌራኻ እዩ ዝብል፣ ምሽ? ናብ ማይ፣ ናብ ማይ ደርብዮ። እምባ። መክብብ ምዕራፍ 11፣ 1 2። ንእንጌራኻ ናብ ልዕሊ ማይ ስደዶ። ከመይሲ ድሕሪ ብዙሕ መዓልታት ክትረኽቦ ኢኻ። ድሕሪ ብዙሕ መዓልታት ትዘርብኻዮስ ክትረኽቦ ኢኻ። ክምለሰካ ኣይትጠውዩ። ግን ከመይ ኢሉ ክምለሰካ? ኣንብባ ካልኣይቲ። ከመይ ዝበለ መከራ ከመይ ዝበለ መከራ ኣብ ምድሪ ከም ዝመጽእ ኣይትፈልጥን ኣብ ምድሪ ከም ዝመጽእ ኣይትፈልጥን ኢኻ እሞ ኣብ ሸውዓተ ኣብ ሸውዓተ ኣብ ሸሞንተ ምቐሎ። እንታይ ማለት እዩ ኢልካ? ወይ ንሸውዓተ ሰባት ሃብ፣ ወይ ንሸሞንተ ሰባት ሃብ ብዘየገድስ ጥራይ ጀነራውስ ለጋስ ኩን እዩ ዝብል ዘሎ እኮ። ናብ ማይ ስደዶ ደርብዮ ማለት ብፍላይ ኣብቲ ናይ እንግሊሽ ከይበለኩሞ ቢ ጀነረስ እያ ትብል። ለጋስ ኩን እያ ትብል። ለጋስ ሰብ ኩን። ለጋስ ከዓ እንታይ ትርጉሙ? ወሃቢ ኩን ማለት እዩ። እግዚኣብሔር እንታይ ኣሎ? ሽግርን መከራን ክመጽእ ከሎ ጀስት ባዕለይ ኣለኹ እኳ እዩ ዝብል ዘሎ እኮ። እንጌራኻ ናብ ማይ ስደዶ እሞ ኣብ ሸውዓተ ሸሞንተ ዝረኣዮ እንታይ ዓይነት መከራ ኣብዚ ምድሪ ከም ዝመጽእ ኣይትፈልጥን ኢኻ እዩ ዘሎ። እንታይ ማለት እዩ? ኣብታ ናይ ግዜ ሽግር፣ ናይ መከራ፣ ናይ ጥሜት፣ ናይ ሞት፣ ናይ ገለ ኩነታት ዘላ እግዚኣብሔር ፒክ ገብረካ። ኦ፣ እዚ በዓል መዓልቲ እዩ። እዚ በዓል መዓልቲ እዩ። ንምንታይ? ስምዑ ንነግረኩም። ኣልኣዛርን መን ሽሙ ናይ ረኽብኹም? እቲ ሃፍታምን። ንሱ ተሰቂዩ ኣብ ምድሪ ከሎ፣ ራህሪህካሉ ትፈልጥ እኮ ይበሃል። ምሽ? ንሱ ተሰቂዩ። ሕጂ ንሱ ኣብዚ ተድላ፣ ንስኻ ትስቀ ኣለኻ። ተለዋወጥ እታ ጉዳይ በቃ። ክስቀ ከሎ ኣኻልብ እናልሓስዎ ቆስሉ ዝበልዖ ሲኖ ኣብ ኣፍ ደገ እዩ ዘሎ። ኣነ ገርመና ካታ ቃል ኣምላኽ ኣብ ኣፍ ደገኻ ኣብ ጽርግያ ተዝኾንኩ ኣትሊስት ኣብ ኣፍ ደጉ እያ ትብል። ኣልኣዛርሲ ቆስሉ ተበሊዑ ጠሚ ዝበልዖ ለልዩ ኢኻ ኣብ ኣፍ ደገ እቲ እንዳ ሃፍታም እዩ ዘሎ። ኣብ ኣፍ ደገ ኾይኑ ኣይራህረሉን። በጃኻ ኣብርሃም ኣቦይ ራህርሀለይ፣ ቁሩብ ማይ፣ ማይ የለ ገለ የለ። ካብዚኣ ንክትሓልፍ፣ ካብዚኣ ንክሓልፍ ብሪጅ ዶብ እዩ። ምሕራይ በቃ ንሕና በቃ ናተይ ኦልሬዲ ተስፋ ቆሪጡ ድሕሪ ምሽ ሕቱቂ እሞ ሓሙሽተ ኣሕዋት ኣለዉ። እሞ እንታይ ኾንካ? ካብዚ ወንጌላዊ ካብዚ ይኺድ ኣላዛር ወንጌላዊ ኮይኑ ይኺድ። ከምኡ ዝበሃል ነገር የለን። ናይ ትንሳኤ ወንጌላዊ ዝበሃል የለን፣ ገለ የለን። ኣብዚ ምድሪ ዘሎ ወንጌላዊ ንሱ ኣሎ። እንታይ ኢልዎ መጽሓፍ ቅዱስ? ሕግን ነቢያትን ኣለዎ። ርእሱ ብዛዕባ ኣሕዋቱ ክሓስብ ጀሚሩ፣ ብዛዕባ እዞም ሓሙሽተ። ኣሕዋተይ፣ ምሃብ መጽሓፍ ቅዱስ ብምሉእ ገለይዎ ኣማኒ ብፍላይ ወሃቢ ክኸውን ይግብኦ። ሓደ ሓውና ኣብ ሮማ ዓዲ ነጊረኩም ይኾን እየ። ኮንፈረንስ ተገይሩ ኣብ ኣዲስ ኣበባ ፓስተር ኮንፈረንስ ተገይሩ ዝተኸፈሉ ሲኡ ነፍቲ መንገዲ ተለመነ፣ ተለመነ። መዓት ህዝቢ ከዓ ዝኸይድ ዘሎ ናብቲ ኮንፈረንስ ኣብቲ ስታድየም ኢሎሞ። ህዝቢ ይሓልፍ ኣሎ። ዝተኸፈሉ ደቂ ኣዝየ የለ። እንታይ እዩ ሓድሽ ነገር ናተይ ተራእዩ? ቅድም ገለ ሒዙ ከ ነይሩ። እንታይ እሞ ንምዃኑ እዞም ሰባት ዝሓልፉ ዘለዉ እንታይ እዮም? እዚኦም ደኣ ከም ዝኣመሰሉ ሰባት እዮም ዝተባህሎም ተጠልዑ እዩ። እንታይ ኾንካ? ዝተኸፈለ የለን ድሕሪ ሕጂ። ቅድም ንሕና እንታይ ንሓስብ ነርና? ክንጸድቕ ኢልና ኢና ንህብ ነርና እኮ። በንጻሩ ሕጂ ግን ምሃብ ግብሪ ጽድቂ ምዃኑ ረሲዕናዮ። ምሃብ ግብሪ ጽድቂ ባይ ዘ ወይ ትፈልጡ? መጽሓፍ ቅዱስ ንዓና ንኣመንቲ መጽሓፍ ቅዱስ ዝብለና ካልኣይ ኤፌሶን ከይኩም እንተሪእኹማ ካብ ጥቕሲ 10 11 ውርድ ኢልኩም ንሕና ነቲ ኣምላኽ ቀደም ዝመደቦ ሰናይ ግብሪ እያ ትብል ምሽ? ንሱ መታን ክንገብርሲ ብክርስቶስ ዝተፈጠርና እያ ትብል። ንስኻ ኦልሬዲ ብክርስቶስ ሕጂሲ ንሰናይ ግብሪ ኢኻ ተፈጢርካ። ሰናይ ግብሪ፣ ሰናይ ሰብ ክትከውንሲ ምስ ደምካ ክወሃሃድ ዘለዎ። ክርስቶስ ሓድሽ ፍጥረት ገይሩ ዝፈጠረካ ንሰናይ ግብሪ እዩ፣ ካልእ ኣይኮነን። ክንየት ወንጌል ንሰናይ ግብሪ እዩ። እንዳወዳእኹ እየ። ግብረ ሃዋርያ ምዕራፍ 20 ቁጽሪ 35 ከምዚ ዝብል ቃል እግዚኣብሔር ኣሎ። ግብረ ሃዋርያ ምዕራፍ 20 ጳውሎስ ዝበሎ ቁጽሪ 35 ከምቲ ጎይታና የሱስ ክርስቶስ ዝበሎ እያ ትብል። ካብ ምቕባልሲ ምሃብ ኣዝዩ ይባርኽ። ናይ መን ወርድ እያ እዚኣ ኢልዋ? እስኪ ናይ ጎይታ በሉ። ጳውሎስ እንታይ ኢሉ? እዚኣ ናይ ጎይታና የሱስ ክርስቶስ ወርድ እያ ኢልዋ ጳውሎስ ባዕሉ እዩ። ካብ ምቕባል ምሃብ ኣዝዩ ይባርኽ እዩ ኢሉ እሞ ብቓሉ ጎይታ የሱስ ክርስቶስ እያ ኢሉ እኮ። ይገርም እኮ። ስለዚ ምሃብ ምስ በረኸት እዩ ዘምፅኣካ። ምሃብ ምውሓድ ምጉዳል ከይመስሎ። ሓምሻይ ምግልጋል። ሓምሻይ ምግልጋል። መጽሓፍ ቅዱስ ከም ዝብለና ንሕና ናይ ሓድሽ ኪዳን ኣገልገልቲ እዩ ዝብለና፣ ምሽ? ናይ ሓድሽ ኪዳን ኣገልገልቲ ክንከውን ከኣልቲ ገበረና እያ ትብል። ንሕና ናይ ሓድሽ ኪዳን ኣገልገልቲ ኢና። እንተ ኣብ ብሉይ ኪዳን ከድኩም ተሪኹሞ ኣብ ዘጸኣት ምዕራፍ 23 ፍሉጥ ቃል ኣሎ። ቁጽሪ 25 ክሳብ 27 ዘጸኣት ብዛዕባ ምግልጋል እንድሕር ከድኩም ሪኹሞ ፍሉጥ ቃል እግዚኣብሔር እዩ። ንእግዚኣብሔር ኣምላኽኩም ኣገልግሉ እያ ትብል። ተረዲኹምኒ? ዘጸኣት 23 ቁጽሪ 25 ክሳብ 27። ንእግዚኣብሔር ኣምላኽኩም እንታይ ግበሩ? ኣገልግሉ። ንሱ እንጌራኹምን ማይኩምን ክባርኸልኩም እዩ። ሕማም ካብ ማእከልኩም ከርሕቕ እዩ። ካብ ስድራኻ ሕማም የልዕል። ካብ ፋሚሊ የልዕል እግዚኣብሔር። ብምንታይ? ብምግልጋልካ። ካብ ምድሪ፣ ካብ ሃገር፣ ብሃገር ደረጃ ዋላ እንተሓሲብካ፣ ካብ ሃገር ሙሉእ ከልዕል ይኽእል እግዚኣብሔር። ንእግዚኣብሔር ኣምላኽኩም ኣገልግሉ፣ ንሱ እንጌራኻን ማይካን ክባርኸልካ እዩ። ሕማም ካብ ማእከልካ ከርሕቕ እዩ። ንሱ ጥራይ ኣይኮነን። ትሕት ኢልኩም ተኸድኩም ኣብ ምድርኻ ተዋግር ሰበይቲ ኣይትወልድን እያ። እንታይ ማለት እዩ? ሚስካሬጅ፣ ጥንሲ ዝኸደ ኣይትወልድን እያ። ተዋግር ማለት ሚስካሬጅ። ኣብዚ ግዜኡ ምንጻል። ከምኡ ዝበሃል ኣብ ምድሪ ኣይሰምዑ። ኢቭን ኣብ ሰብ ዘይኮነስ፣ ኢቭን ኣብተን እንስሳ ከይተረፈ። ዋላ ኣብተን እንስሳ ሲ ከምኡ ዝበሃል ኣጋጣሚ ኣይገጥመካን እዩ። ንምንታይ? ተግልግለኒ እንዲኻ ዘለኻ። ኣንቱም ልኡኻት ናይ እግዚኣብሔር ሲ፣ እግዚኣብሔር ብዝረድኣና ውህበት ኩሉ ጸጋ ጊፍት ንእግዚኣብሔር ኣምላኽና ነገልግሎ። ንእግዚኣብሔር ኣምላኽ ምግልጋል ክፉእ ኮይኑ እንድሕር ተራእይኩም ሲ፣ ንመን ከም ተገልግሉ ሕረዩ ኢልዎም እያሱ። እንተ ኣነን ቤተይን ግን ንመን የገልግል ኢሉ? ንእግዚኣብሔር። ስለዚ መጽሓፍ ቅዱስ ዘሎ ንእግዚኣብሔር ምግልጋል ናይ ገዛእ ርእሱ በረኸት የምጸልካ እዩ። ካልእ ይትረፍ፣ ቤትካ ሕሎ፣ ቤትካ ሰላም። ቤቴ በሰላም በቸርነት፣ ቤትካ ትድቅስ፣ በቃ ትራንኩላ ትድቅስ። ኣንታ ምግልጋል ስለ ማለት ንእግዚኣብሔር ምግልጋል ምስ ከድካ ጥራይ ትጸብእ። ኣብዚ ምድሪ ክሳዕ ዘለኻ እግዚኣብሔር ብዙሕ ነገር ኣለዎ። ክነገልግልሲ ቀናኣት ንኹን። ቅንኣትና ኣይንደርቢ። ኣብ 2023 ቅንኣትኩም ዝደርበኹሞ ሰባት ተሃሊኹም፣ ኣብ 2027 ብዝኾነ ነገር ንእግዚኣብሔር ካብ ምግልጋል ላክ ዝገበርኩም ድሕሪት ሎማዓንቲ ተበራበሩ። ኣብ ምግልጋል በረኸት ኣሎ። የሱስ ጎይታ እዩ። ካሊእ ሻድሻይ ንስሓ። ንስሓ ኸ ኣቤት ከም ንስሓ በረኸት ዘምጽእ የለን። ንስሓ ማለት ባይ ዘ ወይ ትፈልጡ ኢኹም። ንስሓ ማለት ብኻልእ ዘረባ እኮ ኣብ ዘይምእዛዝ ገለ ኢኻ ነርካ ማለት ኣንጻር ናይዚኣ። ደቂ እስራኤል ብዘይምእዛዞም ብዙሕ ነገር ካብ ኢዶም ከይዱ እዩ። ህይወቶም፣ ዘርኦም፣ ዓለቶም ተጓሒፎም ከይዶም። መዓት ጥፍኣት፣ መዓት ገለ ኩሉ። ብምንስሓ ናብ እግዚኣብሔር ክመጹ ግን ኩሉ ይመጾም ነይሩ። ብንስሓ ናብ እግዚኣብሔር ዝተመለሱ። እተን ሸውዓተ ቤተ ክርስቲያን ከይድኩም ተደኽመን ዋላ ነተን ሓሙሽተ ተነስሑ ኢልዎም የሱስ። ምስ ተነሳሕኩም እቲ ሪዋርድ ከኣ ኣሎ ዘርዚርዎ ኣሎ፣ ምሽ? ግን ኣብ ቅድመይ ንቕድም ተነስሑ። ነተን ሓሙሽተ ቤተ ክርስቲያን። ምንሳሕ ሰላም ይበካ እዩ። ምንሳሕ ዕረፍቲ ይበካ እዩ። ምንሳሕ ምስ ጎይታ፣ ምስ መንፈስ ቅዱስ፣ ምስ ኣምላኽ ሕብረት ይፈጥረልካ እዩ። ሕብረትካ ዝሕልዎ ምንሳሕ እዩ። ክርስትያን ኣማኒ ዘበለ ኩሉ ኣብዚ ምድሪ ክሳዕ ዘለና፣ ስጋ ክሳዕ ዝለበስና ንጋገ፣ ንስሕት ኢና ብተፈላለየ ነገር። That's why ጳውሎስ፣ ኣሜን፣ ያዕቆብ ዝበሎ ይኾንኩም፣ ብብዙሕ ነገር ንስሕት ኢና ኢሉ። ትስሕት ኢኻ። ቀልጢፍካ ባክ መግበሪት ንስሓ እያ። ንስሓ መዓት በረኸት ዝተወሰደካ ምርኮ ከማን ትመልሰልካ እያ። ቦታኻ ለቂቕካ ዝነበርካ ቦታኻ ትመልሰልካ። ብዙሕ ነገር ብሩኻት። ንሕና ከም ክርስትያን ናይ ንስሓ ህይወት እንተ ብጸሎት፣ እንተ ብገለ፣ እንተ ብጾም ናይ ንስሓ ህይወት ሃሊካ ዝተወስደካ ዘበለ ባዕሉ ይምለሳ። የሱስ ጎይታ እዩ። ሻውዐይቲ ናይ መወዳእታ ቃል በረኸት። ንእግረ መንገዲ ክነግረኩም። ሓውና ፓስተር ኩሉ ግዜ ኣብዚኣ ክውድእ ከሎ እንታይ እዩ ዝባርከና? መን ኣሎ ዝፈልጠ፣ ዝዝክር? ካብቲ ኣምን ሓውና ፓስተር ዳንኤል ክባርክ ከሎ፣ በሉ በረኸትኩም ተቐበሉ ኢሉ ዝዛረቦ ሰሚዕኩም ኣለኹም? መብዛሕትና መወድኡ ፕሮግራም ኢና ንገብር። ሎሚ ግን ሓንቲ ቃል ክነግረኩም እዩ። ተረዲእኩም ኣሜን ክትብሉ ኢኹም ድሕሪ ሕጂ። ኣሜን ክንብለካ ኢና። ንሱ ካብ ቃል ኣምላኽ እዩ ፒክ ገይሩ ዘምጽኣ። ተጻሒፉ ስለ ዘሎ እዩ ክነግረኩም እዩ። ንሕና ግን ከም መዕጸዊ፣ ከምቲ ሓፍትና ቀዳይ ዝበለቶ፣ ጸሎት መጸባበዪ፣ መተኣኻኸቢ ይኮነን ኢላ ሓናለቶ። ሓቂ እያ። ኣነ ኸኣ በዚ ኣምጺአኩም ኣለኹ ሕጂ። ፓስተር ክባርኸና ከሎ መዛዘሚ ፕሮግራም ኣይኮነን። ኣሜን እንተልካ ኣብ ህይወትካ ዝኸውን እዩ። ስለዚ እቲ ሻውዓይ መወዳእታ በረኸት ናብ ህይወትካ ዝመጽእ፣ ናይ በረኸት ቃል፣ እንተ ካብ ኣገልጋሊ፣ እንተ ካብ ሓውኻ፣ እንተ ካብ ሓፍትኻ ኣሜን ኢልካ ብእምነት ክትቅበሎ ከለኻ፣ እሱ እቲ በረኸት የምጸልካ እዩ። ኣንብበለይ እዚኣ፣ በዚኣ ንወዲና። ዘኍልቍ ምዕራፍ 6፣ 22፣ 27። ዘኍልቍ ምዕራፍ 6፣ 22፣ 27። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ። ንኣሮን ንደቁን ከምዚ ኢልካ ተዛረቦ። ኣስተውዕሉ። ኣሮን መን እዩ ሕጂ? ደቁን ካህናት እዮም። ንሕና ኸዓ ካህናት ኢና ዘለና ሕጂ፣ ረእዩ። ንኣሮን ሲ ከምዚ ጌርካ ሓብሮ እዩ ዝብሎ ዘሎ እግዚኣብሔር ባዕሉ። እንታይ ኢሉ ክሕብሮ ርእዩ? ንደቂ እስራኤል ከምዚ ኢልኩም ባርኽዎም። ንደቂ እስራኤል ከምዚ ኢልኩም ባርኽዎም። ኣንታ እሱ ናይ በረኸት ኣምላኽ እዩ። ባርኽዎም። እንታይ ኢልኩም? ኢቨን እታ በረኸት ሓደ ብሓደ ክኸፍልዎ ኣሎ። ኣምፅኣ። እግዚኣብሔር ይባርክካን ይሓልኻን። እግዚኣብሔር ይባርካን ይሓልኻን። እግዚኣብሔር ገጹ የብርሃልካ። እግዚኣብሔር ገጹ የብርሃልካ፣ ጸጋ ይሃብካ። ጸጋ ይሃብካ። እግዚኣብሔር ገጹ ይምለሰልካ። እግዚኣብሔር ገጹ ይምለሰልካ። ሰላም ድማ ይሃብካ። ሰላም ድማ ይሃብካ። ከምዚ ገይሮም ስመይ ኣብ ደቂ እስራኤል የንብሩ። እዚኣ ደልየ ዘለኹ ኣነ ሕጂ። ኣነ ኸኣ ክባርኾም። እታ ቃል እግዚኣብሔር ዝብል ዘሎ፣ ከምዚኣ ጌርኩም እንድሕር ባሪኽኩሞም ሲ ዝብል ዘሎ፣ ስመይ ኢኹም ተቐምጡ ዘለኹም ኣብቲ ሰብ። እዉ እዩ። ስለዚ እግዚኣብሔር መጺኡ ኣበይ ኣሎ እቲ ዝተባረኸ ሰብ? ምብራኽ ደኣ እሞ ዓመት ምሉእ በዛ ቃል እዚኣ ባሪኹና። ኣበይ ደኣ ኣሎ እሞ? ከም መዕጸዊኻ ትሰምዖ። እንተ ሎሚ ግን ነቲ ኣሜን ኢሉ ብሓቂ ተረዲእዋ ነዛ ናይ በረኸት ቃል ካብ ሓውና ትወፅእ። እንተ ኣብ ህይወትና ሓውና ሓፍትና ብዝኾነ መዓልቲ ኣጋጣሚታት ዋላ ክነግረና ከሎ፣ እንተ ብቴሌፎን ቤተሰብና ብዘይገድስ ስቕ ኢልኩም ኣሜን ኣይትበሉ፣ ተረዲእኩም። ምኽንያቱ ስም እግዚኣብሔር እዮም ኣባኹም ዘቐምጡ ዘለዉ። ደልዩ መፅእ ሽዑ እግዚኣብሔር፣ እዚ ሰብ እዚ እኮ ቃል በረኸት እኮ ተቐሚጡሉ ነይሩ እዩ። መን እዩ ብዘገድስ ቃል በረኸት ተዘሪኡሉ ነይሩ እዩ። ስመይ ተቐሚጡ ነይሩ እዩ። ስለዚ እግዚኣብሔር ንደቂ እስራኤል ከይዱ ይባርኮም። ኣንታ እንታይ ኮንካ ትባርኸና ዘለኻ? ኣሮን ምስ ደቁን እንድዮም ቃል በረኸት ኣውፂኦምልኩም። ይባረኹ። እዘን ኩለን ዘንበብናየን ካብ ኣፍ ፓስተር ሓውና ሰሚዕኹም ትፈልጡ ዶ? ቃል ብቃል እሳ ስለ ዝኾነ እምበር፣ ኣነ ባርኸኩም፣ ሓደ ባርኽ፣ ዘማሪት ሓፍትና ትባርኽ፣ ዘማሪ ሓውና ይባርኽ፣ ኩሉ ሰብ ይባርኸና እኮ። እንድሕር ተረዲእና ግን እንታይ እየ ዝብለኩም ዘለኹ? ኣብቲ ሕጂ ኣጽኒዕና ክንቅበላ ዝግበና ማለት እዩ። ሓደ ሰብ ክባርኸካ ከሎ ኣሜን ክትብል ከለኻ ማሕተም ኢኻ ትገብሮ ዘለኻ። ስም እግዚኣብሔር ኣባይ ይዓርፍ ኣሎ ኢኻ ትብል ዘለኻ። እግዚኣብሔር መጺኡ ሽዑ በቲ ንዓኻ ዘድልየካ፣ በቲ ዝጎደለካ ይባርኸካ። ሕጂ እውን ደጊሙ ፓስተር ሓውና በዛ ቃል እዚኣ ክባርኸና እዩ። ከምቲ ዝሓለፈ ከይንገብር እግዚኣብሔር ምሂሩና ኣሎ። ሕጂ በረኸት ናብ ህይወትና መታን ፋስት ክኸውን ንጸሊ።